سلام زخوركم تعزبتي إذا يوتيوب channel كميت تنحو لمون كم تلمود أزم حرام ميديا هلون أزراران زخونو زعباتات اللو بحد خوينا كندس سمينا صندو مالت ترجمو حدنتي قانون باسم هقدف دما جنرال إيوب فساين أب مغلا خمس راخو ببينها مدفع بحنساب حبارة وصلاها مدفع صلاة زي كيف فإننا نطفئه من اللعب أفريقيا يزول توينهم أفريقيا زي اللي نقر تزاريبو حزب تقراي نخشف يقبر له سلطخونه هلونانا نمرقاز عقمتاتنا وديبنا نكالس እዚያሙን ካልኦትን ዝብሉ ኣብ ማሕበራዊ ሚድያ ህልውን ኣዘራራም ዘለዉ ዛዕባታት ኣለዉ ብሓደ ኮይና ክንደህሶም ኢና ቅድሚ ግን እዛ ዩቲዩብ ቻናል እዚኣ ኣጋሽ እንድሕር ሃለኹም ሰብስክራይብ ምግባር ቤተሰብ እዛ ዩቲዩብ ቻናል ኩኑ ከምኡውን ላይክ ምግባር ኮመንት ምግባር እዛ ቪድዮ እዚኣ ናብ ብዙሕ ሰብ ንትበፅሕ ገርዋ ንቐፅል እምበር ከሰወርኩም ተዓዘብቲ ከም መእተው ክኾነና ኣብዚ ሕዚ ሰዓት ካብ ኢትዮጵያ ናብ ሱዳን መጥቃዕቲ ተጀሚሩ ዝብል ሓድሽ ዝወፀ ሓበሬታኒ እስኪ ብሓደ ንከታተሎ መንግስት ሱዳን ኢትዮጵያ ኸሲሰሎ መጀመሪያ ዝክፈሎ ብምግባር ጀምሮ ብዛዕባ እዚ ሓበሬታ ክነግረኩም እየ መንግስቲ ሱዳን ካብ ኢትዮጵያ መጥቃዕቲ ይፍንወነሎ ኢሎ ብፍላይ ድማኒ ካብ ቤንሻንጉል ጉሙዝ ብኣንፈት ቤንሻንጉል ጉሙዝ ንሱዳን መጥቃዕትታት ይፍነዋለን ብግብሪ እውን መጥቃዕቲ ይግበረሎ ኢሉ እዚ ድማኒ ምስ RSF ብምትሕባር ኣብ ናይ ኢትዮጵያ ዘሎ ናይ ቤንሻንጉል ጉሙዝ መሰልጠኛ بمتحوار زي متقعت زي بعنفت إثيوبيا بعلي أبناء السودان دنبر متقعت في النهضة زلو حبير له. أشن بقى أرزقوركم تعزبتي بخالي وجن حدش وانا ومجلسي كحو واحد زوج الناس كبحر مكاتله. سمناو ملأختي زباوية حرنة تجراي حوحات هلونا نمرقات عقمتاتنا وديبنا نكالس. منجست إثيوبيا حزب تجراي المصنات جلسة الموسي سرح لهم. بس مسرت ونز حلفوا عمتات كل عوتات درا ورار أوجو. ህዝብና ብጅምላ ጨፍጭፎ ቁሸታትናን ከተማታትናን በቆምቡላታት ዕኒዩ አብያተ እምነትና በሳቢሱ በሐፈሻ ህዝብ ትግራይ ካብ ገጸ ምድር ንምጥፋእ ይኽእሉ እዮም ዝበሎም ግፍዕታት ፈጺሙ እዩ ህዝብ ትግራይን መሪሕ ውድብ ሕወሓትን ስምምዕ ፕሪቶሪያ ክትግበርን ኩሎም መፈላላያት ብሰላማዊ ፖለቲካዊ ዘተኽፍትሑን ዘይተሓለለ ጻዕሪ ገይሮም እዮም እቲ ህዝብ ትግራይ ንምጽናት ዓሊሙ ዝሰርሕ ዘሎ መንግስቲ ኢትዮጵያ ድማ በኣንጻሩ ኣብ ክንዲ ብመሰረት እቲ ስምምዕ ኣብ ትሕቲ ወረርቲ ዘሎ ህዝብና ሓራ ክወፅእ استمزابلن استسددن ህዝብና ናብ መረቦቱ ክምለስ ግቡእ ዝዋጻእ ናብ ካሊእ ዙር ወታደራዊ ወፍርን ምእታው ኣብ ምህንዳድ ይርከብ ህዝቢ ትግራይ መረቦቱ መናጭቱን ምብትታን ዘይሕጋዊ ውሳነታት ይሕልፈሎም እቲ ዝርካቡ ተጀሚሩ ዝነበረ ኣገልግሎት ይዓጽወሎም ንመሃያ ሰራሕተኛታት መንግስቲ ሓዊሱ በጀት ብምኽልካል ህዝብና ብጥምየት ክሃልቕ ፈሪዶሎም ካብዚ ሓሊፉ እውን ኣብ ትሕቲኡ ብዝዓሰቦም ውሕዳት ኣባላት እቲ ብሄራዊ ክሕደት ዝፈጸመ ጉጅለ ተጠቒሙ ህዝቢ ትግራይ ምስኳን ዝከኣል ሓድነቱን ትዝረግን ዓቕምታት ጠሚረን ዘቃልሳን ዝውድባን ብሄራዊ ትካላትን ውዳበታቱን እንትፈርሳ እየን ካብ ዝብል ገምጋም ብምብጋስ ተኸታታሊ ወፍሪ ከካይድ ጸኒሑ እዩ ሕዝቢ እውን ኣጠናኺሩ ይቕጽል ኣሎ ናይ መወዳእታ ሽቱ ድማ ህዝቢ ትግራይ ብሓድነትን ብውዳበን ኣብ ዘይቃለሰሉ ብርኪ ብምብጻሕ ዝጀመሮ ኣዋጅ ጀኖሳይድ ብወታደራዊ ወፍርን ምምላእ زعلم أيوم كم هزب دمازي خونين فكرن لشرحتات صلاتك كما مصاصو منا مكت كهلونا عقب كاز مصاخ هزب تግራይ እዚ ሕዛኣት ይኸይዝ ዘለኻ መድረኽውን ብትሕዝቲ ይኹን ዕላምኡ ካብቶም الناس ዓርካዮም ዝመጻኻ መድረኻት ቃልሲ ዝተፈለየ ይኮነን እታ እንኩም መዋጽእኻ ሕዝውን ኣብ ቁኑዕ ዕላማ ዝተመስረተ ብሓድነት ተወዲብካ ተካይዶ ቃልሲ እዩ ነቲ ገጢሙና ዘሎ ከም ህዝብ ናይ ምቕጻልን ዘይምቕጻልን ሓደጋ ሕዝውን ከም ቀደምካ ኣብ ጎንቶም ንውሽጣውን ደጋውን ጽዕንቶታት ብምብዳህ በብግዚኡና ተመዓራረዩ ዝቃለሱ ዘለዉ ስትራቴጂክ ዓቕምታት መኸተ ማለት እውን ሕወሓት ሰራዊት ትግራይን ግዚያዊ ምምሕዳን ረቢብካ ከም ህዝቢ ቀጻልነትካ ብምርግጋጽ ሉዓላውነትን መሰል ዓርሶ ውሳነኻን ንምውሓሰብ ዝግበር ዘሎ ቃልሲ ወሳናይ ተራ ክትጻወት ይግባእ ሕዝቢ እውን እቲ ቀዳማይ ምርጫና ስምምዕ ፕሪቶሪያ ምፍጻምን ኩሎም መፈላላያት ብሰላማዊ መንገዲ ፍታሕ ክረኽቡ ምግባርን እዩ እንተኾነ ግን ነዚ ናይ ሰላም ባህግን እምነትን ተበሊጽካ ንሞትን ስቃይን ህዝቢ ምንዋሕ ተቐባልነት የብሉን ነፍስ ወከፍ መዓልቲ ህይወት ወገናትና ኢና ንስእን ዘለና እዚ ሞትን ስቃይን ህዝብና ግድን ከብቃ ኣለዎ መኸተን ብሄራዊ ህላወና ብሄራዊ ሓድነትና ንምውሓስ ልዕላውነትና ዘለኣለማዊ ዝኽርን መጎስን ንስዋዕትና
شنبار كرات تعذبتي أبزق وأنا وديه بحو حستوها مجلسي كم تنصم عزنا برنا يمثل يا وسمنا وزخنا مجلسي وزي سمنا ومجلس جن نينوح معلتات نبرة ناي حزب سقين مقلح مكرم الله يا وأفتي ناي سجن مفتاح جن إذا مئتين بدن بي مس فيدرال منقصي ترى داريهم إذا مفتح زلوا نجار أنت زنادي وزل مر أقتلني هو حد زدهن حزبي يلن كتبل وإذا كريا أبراهيم زقلت التحسابني اسكي بحد نكهت الله حوحات زدحن حزب يلن كتبل ويزرو كيرا إبراهيم قالت الله حوحات نوعلا زيد حانت تدحنو حزب يلن كتبل نبر أبال مأخلاي كوميتي ودو حوحات زنبرت نحزد ما أبال مأخلاي ودو بسمرت هونت كيرا إبراهيم قالت الله حوحات حزب تقرا حيزاتو خطف انت زيخونو كتدحنو يخون حلواتو كترقاقت ايتخلن زبلت ويزرو كيرا إبراهيم بز حالفه بزيكونا فكرنا زمتانا يكوينات نحزبنا كبير واقع خافليو سلازي يأخلو ختبل وسخا قليز أهلا مبارك الزخوركم تعذبتي ويزرو كيريا أبراهيم قلت أطو حساب اتهزب زي بدعمي كبير بدل حليفيو دقيمونا بدل كأتيولن دقيمونا سقاي كأتيولن ترداري خا زوريا طريب إذا فتح زلو يفتح زل ملأختي حليفة زلا الشمبار كرة تعذبتي بمقتل ركب سراوي تقراين إرتران بزملكات زوات حادش فيديني نعو أريه ود ما زهاو مرسني هايلة دبيت مالتي واسكب بحالن كهاتلا غيرهم زارو زلو جن أجندة أيو نعاي أنا يردو أنت أيو لهم አምስት ነዳጅ መጫኛ ቦቴዎች በዛሬው ቀን ከምሽቱ 1 ሰዓት አካባቢ ከትግራይ ክልል ወደ ምስራቅ ዛላምበሳ ከተማ ተነስተው ወደ ኤርትራ ተሻግረዋል። ዛሬ ነው ማውራት። እነዚህ የነዳጅ ቦቴዎች ኤርትራ ውስጥ ሰራ ከተባለ ቦታ ነዳጁ እንደሚጭኑና ወደ ትግራይ እንደሚመለሱ ታውቋል። ያው መረጃም እየሰጠው ነው። የምትሰሙ መረጃ የምትፈልጉ ሰዎች ያው ስሙ። እነዚህ የነዳጅ ቦቴዎች ኤርትራ ውስጥ ሰራ ከተባለ ቦታ ነዳጁ እንደሚጭኑና ወደ ትግራይ እንደሚመለሱ የታወቀ ስለሆነ ከዛላምበሳ 7 ኪሎ ሜትር ርቀት ላይ የምትገኝ ስፍራ ላይ ማለት ነው። በዛሬው ቀን ከሌሊቱ 8 ሰዓት አካባቢ ከኤርትራ ነዳጅ ጭነው ወደ ትግራይ እንደሚመለሱ ለማወቅ ተችሏል። ይህ ነዳጅ ለጸረ ሰላም ኃይሉ ህወሓት ጥቅም ላይ የሚውል ሲሆን ከጥር 2018 ጀምሮ ለአራተኛ ጊዜ እንደሆነም ነው። ለአራተኛ ጊዜ ነው ይሄን ሲያመላልሱ ያለው። አነ አብዙ ጉዳይ እዚ ጻውዒቱን ከቅርብ أما حسينكم أنتم أبز حلفة نسلمون بقالة حقاو سقمتن خسر اللي زجوركم نعاون كومنيكيت زجوركم ني تقارو نسب زي حدا جورو زي اللي نجار تزاريبو حزب تجراي نخشف شف يجبر اللي سلزخنة حدا جورو نسمو يحقون سلزلهم سلز فلتي تحققنكم مصاب تحققوا مصايه خنقورز قبعنا ونكم مصايه تحققي بيرترا زعتو يلن هذي زعتو يلن زقول عزي ودزي تكالات حزب تግራይ ውን ከም ትእምት ዝበላ ባኺነን ከተርፋ ኩረራ ንዘመናት እዩ ቀስቂስሉ አላዒልሉ نزمنات مقع بحسوت سق إلنا ينحنا مالك شنبار كرة تعذبتي أتي هايلة زملة سولو زنبارة أبزح الساعات سراوي تقراي مس سراوي إرترا يتحقق زلو بحسايقون بمورالكم أون بنورت يتحقق زلو زبل أحدش حبيرت هذا وتنيرو بزعودي هو بمارنيا أتي حدا ودي إن برهر هنيرو هايلة خان عودي هو مرسيه ولا مالتي اسكي بزعباتي أبزح الساعات أزرارا وخوين زركب توسختي فيديوهات هذا لو اسكي بحد نريه ወታደራዊ አዘዝቲ ኤርትራን ትግራይን ፊት ንፊት ከም ዝራኸቡ ተፈሊጡሎም ወታደራዊ ጀነራላት ትግራይን ኤርትራን ተራኺቦም ከም ዝተዘራረቡ ስለ አፍሪካ ጸብጺቡሎም ጀነራል ፍስሐ ኪዳኑን በስም ህግደፍ ድማ ጀነራል ኢዮብ ፍስሐየን ኣብ መቐለ ከም ዝራኸቡ ይግለጸሎም ይኹን እምበር ኣብ መንጎ ክልቲኦም ሓለፍቲ ሰራዊት ዝተኻየደ ርክብ በዘይ ምርዳእ ከም ዝተዛዘመ ተፈሊጡሎም ኣብ መንጎ ክልቲኦም ሓይልታት ግን ሰፊሕ ናይ ሓሳብ ኣፈላላይ ከም ዘሎን أزني حاسة فلالاي مخنياتو ناقلتهم حيلتات نحيلتات مكلخال إثيوبيا بزملكات بزجبر وجمجم يو كاب مبار حليفهم زرزر حاوريتا يقامتن حيلتات الشعبية حوحات سراوت حرنة أورومون فانون عب السودان بحوار كم مخاخرو كم تنحم أدمي أوارح زي إيكونوميست أبخوينو منجست إثيوبيا بمنجدي دكتور جيديون تيموتيو سابيلو حوحات شعبيان بحزنة فاتيرهم اللو بموال بزحو جزي ناب حورات
ሃገራት መጽሓፍ እውን ይዝከርዩ ሽምባር ዝኸበርኩም ተዓዘብቲ እዚ ሓበሬታ ከም ትክንከታተሉ ዝጻንሐና ብዛዕባው ሓድሽ ካልእ ቪድዮ እስኪ ብሓድ ንከታተሎ ጀነራላት ናይ ኤርትራን ናይ ትግራይን ኣብ መቐለ ብሓንሳብ ኮፍ ኢሎም ዘትዮም ምስ ተባሃለ ኣብ 4 ኪሎ ወዲ በሻሻ ከጉርዕ ጀሚሩ ዝብል ዜና ይስማዕ ኣሎ እስኪ ንዛ ዜና እዚኣ ንስማዕያ ኤርትራ ናይ ትግራይ ወታደራዊ አዛዦች በአካል ተገናኝተው መምከራቸውና የአብይ አህመድ መንግስት ያወጀባቸውን ጦርነት በማስመልከት መወያየታቸውን አፍሪካን ኢንተለጀንስ በዘገባው አመልክቷል። ከጥቂት ሳምንታት በፊት ወደ ትግራይ የሄዱት ፈረንሳይ ወታደራዊ አታሼም ወደ አዲስ አበባ ከተመለሱ በኋላ የተነበበው የፈረንሳዊ ሚዲያ ዘገባም ጀነራል ኢዮብ ፍሳዬ ከኤርትራም ጀነራል ፍሳሐ ኪዳኑ ደግሞ ከትግራይ በመቀለ ተገናኝተው መወያየታቸውን አስፍሯል። ምባርከም ሰማዕኩም እዩ ኣብዚ እዋን እዚ መንግስቲ ፌደራል ብሰንኪ ምስ ኣምሓራ ምስ ትግራይ ምስ ኤርትራ ዘለዎ ዘይምስምማዕ ምክንያት እዞም ሰለስተ ማለት ኣምሓራ ትግራይ ኤርትራ ብሓንሳብ ጸሚዶም ንዕኡ ከጥቅዕዎ ተዳልዮም ከም ዘለው ብፍላይ ከዓ መንግስቲ ኤርትራ ምስ ፋኖ ኣብ ኣዝዩ ጽቡቕ ዝኾነ ዝለዓለ ናይ ፖለቲካዊን ናይ ጽምዶ አካይዳን ይኸዱ ከም ዘለው እዩ እቲ ምንጭ ሓቢሩ ዝበሃል ዘሎ ብፍላይ ድማ ጀነራል ናይ ኤርትራ ኣብ መቐለ ምስቶም ኣብ ትግራይ ዘለው ጀነራላት ብሓንሳብ ኮፍ ኢሎም ዘትዮም ዝብል ዘረባ ድማ ብጣዕሚ ሻቀሎ ተፈጢሩሉ ከም ዘለው እዩ ዝሕበር ዘሎ እዚ ምክንያት እዚ ንምንታይ ኮይኑ ኤርትራን ትግራይን ድማ ንምንታይ ኣብዚ እዋን እዚ ብሓንሳብ ክሰርሓ ፈቲነን ዝብል ዘረባ ድማ ኣብ አዲስ አበባ ዘሎ ናይ ብልጽግና ናይ ፖለቲካ ውድቀት ዘምጽኦ ከም ዝኾነ እዩ ትምንጭ ዝሕበር ዘሎ ኣነ ንዓይ ካብ በበይንኻ ምጥፋእ ብሓንሳብ ሓባራዊ ጸላእኻ ምጥፋእ ጽቡቕ እዩ ዝብል ዝሓሳብ ኣለኒ ነገር ግን ኣብዚ ሰዓት እዚ ዝኸይድ ዘሎ ጽምዶ መወዳእቱ እንታይ ክወልድ እዩ መወዳእቱ እንታይ ከም ጻልና እዩ ከዓ ገለ ነገር ከሪኡና ይደልየ ናይ በሓቂ ምክንያቱ ሓባራዊ ጸላኢ ስለዘለካ ጥራይ ንግዚኡ ተጻሚርካ እንደገና ከዓ ናብቲ ዝነበረካ ባእስ ትምለስ ተኾንካ ናይ ውድቀት ኩሉ ውድቀት ከይከውን ምእንትን መርሕነት ናይ ኤርትራን ናይ ትግራይን ነዚ ህዝቢ እንደገና ናብ ዘይምለስ ከቢድ ታኸይላ ከይተእትዎ ሓደራ ክብለኩም ደሊ እዚ ሓውና ከምቲ ክገልጾ ዝጸንሐ ዝኸበርኩም ተዓዘብቲ እዞም ክልተ ህዝቢ እዚኦም ሓደ ዓይነት ጸላእ ኣለዎም ስለዚ ብሓደ ምዃኑ ብጣዕሚ ጽቡቕ እዩ ክብል ተሰሚዑ ማለት እዩ بخالي وجن كأخورات تعذبتي أقبل على حوحات مكيلا أسقدم أبزح الساعات فيدرال ويد ما بلسقنا نكوينات ملء مدلاوي قبر اللي لنا لسك بحال انكهاتلو نا فول فليجد زغنا نا ملء زغنا كوينات المتاو يا مدلاوي ودي له ويلو أوجل تزمت زلوا وج تزمت زلوا سلاقي أنصار كسال هلوننا يزمت زلوا كنك على سلنا وكن علم لنا كن عتقلنا فايو سلاز حزوين كخر انت الله وعلت التريا 100% فرنسي ثلاث عامات بنهاتنا دقه اسمحنا بوتنا يسال من قد حزقن ترازي بسلامنا مفتاح عدلو زيرو عدل يزلو زيرو عدل يزل فلا ازي احنا من بركاخن مسعرن قليلي مسوات حتى حتى مسواتي مليسنا سال ازي كيف فانا نطفو نلعلنا صقماتنا بسلام كفتحينا ندلي كيناتي ندلي زلو تقارو نيم كيت الدالة هز تقرأي زول سنك خيت أقرب هز تقرأي زول هروش خيت الدالوي عدو تقرأي زول كيت قال المأنسة تقرأي زول شن بايو تقرأي كوينس هدي سابا خيدني أو نسي أخوي ناس أبيت جميل أبيت ودع اسماني فلتا سو بروحيو وعزانا قال سناون بروحيو نعود فمن خير من ذا ترات النجار يلا يكون دامبر مأنسة تقرأي تامس مرو مس هزبو قدحن حزون مسرع إنما يوزر باركز زخوركم تعذبتي أبارك على حوحات ميكيلا سكورم نداقلوز أززانها هبزح الساعات من قصة فيدرال متقرنت ملء مدلاوي قبر اللي سلازي نحنا ونبزخالنا يا عمي كندالو خنكلنينا قال سنا بروه يكون عوتنا يولالو أو خلو توساخي زل علم حسابات دما أبدي سابا زلو تقارو من اسي كيتقادل وتوسخ دما أدو تقراي سنق خيتدالو نداولو يزارولو سلازي ازي حزب تقراي نخيدالو من اسي تقراي نخيعتق نخيست نخيدالو ايو زقبر زلو زبل حساب العلم يرو ያው ኣብዚ ሕዚ ሰዓት ሰላሚና እንደል ማለት ንፌደራል ዝደገፍካ ወይ ንብልጽግና ዝደገፍካ ኣይኮነን ሰላሚና እንደል ማለት ድማ ህዝብ ትግራይ ንቃልሲ ንኸይዳሎ ኣይኮነን
ዝሓለፈ ዝነበረ ቃልሲ ብዙሕ ነገር ብዙሕ ህዝቢ ኣክሲርና እዩ ብዙሕ ነገር ኣክሲርና እዩ ሶ ደጊም ካናፍቲ ጦርነት ተኣትዩ ካሊእ ተወሳኺ ኺሳራ ንዘይምርካብ ብዝብል ዳ እምበር ብተመሳሳሊ ፕሪቶሪያ ኣፍሪስዎ ተኮይኑ ኣፍሪሰየ ይበል ይብለና ኣሎ ሌተናል ጀነራል ታደሰ ወረደ እስኪ ብሓደ ንከታተል ነው ኣፍሪሰየ ዝብል ተኮይኖም ኣፍሪሰየ ይበል ኣፍሪሰየ ንሕና ኣፍሪስና የለና ስለ ዘፍረሶ ምባል ግድን ኣይኮነን ፖሊስና ሃለወስ ኣላናወልኩም ዶ ሞይትን ሃለወስ ኣላናወልኩም ዶ ትፅበ ኣለኹም ድሕር ኮይኑ ከምኡ ኣይኮና ስለዚ ኣብ ክሊ እዚ ዘለና ኣማራፅታትና ድማ ክንርኢ ኣለና ከመይ ጌርና ንኸይድ ክንርኢ ዘለና ክኾን እዩ ስለዚ ከም ህዝቢ ክንምዘን ዘለና ከም ምምሕዳር ክንምዘን ዘለና ትድህለሉ ዲኹም ስኢትኩም ዲኹም ዘለኹም እንደገና ድማ ትዕሾ ዲኹም ወይ ንሱ ተቐቢልኩም ዲኹም ማዓፂና ሞታይ ንገብር ኢልኩም ዲኹም ኢደግኩም ኣቢልኩም ኢድኩም ንምሃብ ተዳኒኹም ዘለኹም ዝብል ሕቶ ክሕተተሉ ኢድ ንምሃብ ዝተዳለለ የለን እዚኣ ብሓፂር ከብል በዛ ተበልና ፅቡቅ ካብኡ ንላዕሊ ምባል ፅቡቅ ኣይመስለንን ስለዚ ትኩሉ ነገር ምባል ኣሎ ከም ብጣዕሚ ናይ ሓንቲ እየ ዘበልኩ ምስታ ሉኣላውነትና ክብል ከለኹማ ተደሚርና እዚአን እውን ተዋሳሲበን ናብ ዓይን ዝኣትዋ ዘለዋ ምእንታ ንሳ ሕቶ ከይትመፅእ ምእንታን ቀፃልነት ክንዳኸም ንሳ ከይንሓትት ምእንታን ውሽጥና ክንምፀፅ ትሕቶት ዶ ከይብል ዝመፅእ ዘሎ እዩ ንዕዳዲኡ ግዛዕ ምዝኡ ደሞዝ ገለመል እዩ ኦኬ ኣብታ መፍሒት ኣብ መጀመርያ ዝበልኩም ነዚኣ ምግባር ዘድሊ ምድላው ከካብ ባዕልና ንግበር እቲ መንግስቲ ተብኡ ዘለዎ ሕቱኽቱኽ ላዕለዋ ኣመራርሓው ዘሎ ሕቱኽቱኽ ቀልጢፉ ክፈትሕ ዘን ክመርሕ ዘኽእሎ ቁመና ክፈጥር ኣለዎ ንዘድልየና ነገር እዚ ኢልካ ፍልጥ እዩ ንሱ እውን ከማልእ ኣለዎ ከም ህዝቢ መጠን እውን ኣብዚያ ክንስለፍ ኣለና እምበር ከዚ ዝኸበርኩም ተዓዘብቲ እዚ ታደሰ ወረደ ዝገልጾ ዝነበረ ሓሳብ ኣብ ኣላማጣ ኣብ ዞባ ደቡብ ንህዝቢ ኣኪቡ ዝገልጾ ዝነበረ ሓሳብ እዩ ያው በቲ ህዝቢ ንዝተዋሃቦ ሕቶ እዩ መልሲ ዝህብ ጸኒሑ ብምቕጻል ዝኸበርኩም ተዓዘብቲ ኣብ ዞባ ደቡብ ኣብ ኣላማጣ ኣብ ዝተገበረ ኣኼባ ብዛዕባ ጸምዶ ብዙሕ ተባሂሉ እዩ ካብቶም ዝተለዓሉ ሓሳባት እስኪ ባሕሪ ንከታተል ጥምቀት ኢልካ ልሕደግ ሞይትካ ልሕደግ ዳ ኾነ ምትዕራቕማ ዘሎ ዳ ኾነ ተበዲልና እንትትወስርዋ ዘለኹም ታጽምዶ እንትትፈጥሩ እንተለኹም ዓንድ እንተሃልይኩም ጽኑዕ እምነት ዘለዎ ተፈራሪንኩምሉ ንህዝቢ ትግራይ ወሓስ ክኸውን ዝኽእል ጽምዶ ገርና ኢና ጽባሕን ውሆ ብድሕሪና ዝወቕዓና የብላን ሞ ንቅድሚት ደድፋ እንተይልና ኣይበል እንተይልና ናብ ቅድሚት ተደፊእና ስርሖም ኣይሓድጉን እዮም እዩ እምበር ብፍሉይ ኣባህላ ጽምዶ ዝብል ሽም ወፂ እምበር ጉርብትና ምሕዝነት ዕርክነት እዩ ዝኾነ ኾይኑ ግን ከምቲ ቅድም ኢሎም ዝገለጽዎ እዚ ክያዶ እዚ ክንደይ ዝኣክል ተኣሚኑሉ ይኸውን ናብዚ ክረኣቱ እንተለና ክንደይና ዝኣክል ዓርሰ እምነት ሕዝና ናብቲ ሕብረተሰብና ኣቱ ኣለና ክንደይና ዝኣክል ኢና ኣሚንና ቅድም ኢሎም ገሊፆሞ እዮም ፅዋ ምድግጋም ከይኸውን ምንቲ እዚኣቶም ወዲ ድሞ ይሓዲ ገሪሙ ዝብልዎም ስላሉ መቸም ክንፅግዖም ንኽእል ኢና ድሓር እንትትኩስንያ ብማንካ እንትዝሕልን ኢድካ ከይገብሩና ትምሕዝነት ጽቡቕ እዩ ትጉርብትና ጽቡቕ እዩ መዋስብቲ ኢና ጎራብቲ ኢና ከፍቶምን ከፍትናን ብሓደ እንሰት እያ ኣምሓራ ይኹኑ ኤርትራውያን ይኹኑ ዓፋር ይኹኑ ብምንም ዝፈላለየና ነገር የለን እቢን ግን እንታይ ኢና ንወስድ ክንደየና ዝኣክል ሙሉእ ሓላፍነት ይወስደሎ መንግስቲ ትግራይ በተለይ ብዙ ዘሎ ማለት እዩ በተለይ ናይ ሰሜን ኢና ክንወግዕ ክንደየና ዝኣክል ዓርሰ እምነት ሒዝና ኢና ናብኡናት ዘለና እምበር ትምሕዝነት ትኽክልኩም እዩ ፍትኒ 17 ዓመት ብረታዊ ቃልሲ ዝተገለጸ ኣብ ሓደ ጉድጓድ ክንደይ መንእሰይ ብሓደ ከም ዝተቐበሩ ኣብ ናቕፋ ክንደይ መንእሰይ ተሪፍና ንሳቶም ኣብ ትግራይ መሬት ትግራይ መፅኦም ክንደይ መንእሰይ ከም ተረፉ ንማንም ዝተሰወረ
كندينا إذا أكل تمنجسنا خندينا إذا أكل تأمامي نت حزب خمدي لنا قلت أقول نطلع نت حزب خمدي ونقبل لنا صمد فتيرنا إلو نت حزب خردوا نطلع تمنجسي كند إذا أكل عرسة من تغير صمد قرنا أنا سبحان الله بدي حرينا زو عنا لأن مون قدمي ترفع أنتنا هايبل أنتنا أنا وقدمي ترفينا فرحوا ما يحضرون أي حد قولي كما ينقرنا هون ودحر مبارك زخوركم تعذبتي ولدنا بزعبا صمد أديهم قرصوا زلو حتى إيو بزعو تمسكن داويس زملو سمرسني اسكي بحرن كازلا صمد ترجم مستعي بسرو صمد خزي احنا حزنا يا نازا ترجم حدا غزي كاب إيرترا سللتل على ذات صمد بحماق عين نريا سواتنا ازي جيغايو صمد مالت ترجمو حدنتيو حدنت هزو مالتيو صمد مالت እዚ ማለት ኣብ ኢኮኖሚ ሶሻል ፖለቲካል ረብሓታትና ሓቢርና ንጠቐም ማለት በቃ ትርጉም እሱ ስለዚ ኣብ ኢኮኖሚያዊ ኣብ ሶሻል ኣብ ፖለቲካል ረብሓ ምስ ኤርትራ ኾነ ምስ ኣምሓራ ህዝቢ ኾነ ምስ ኣገው ኾነ ምስ ዓፋር ኾነ ሓቢርና ንጠቐም ሓቢርና ንዕበ ግጭት ተብሎምፁ ሰዓታት እውን ሓቢርና ንቱ ላብ ግጭት ለእቴና ኣሎ ሓይሊ ሓቢርና ንሞክቶ እዩ ስለዚ ዝልፀሎ ሰብ የለይ ማለት እዩ አንቶ ሰይጣን ተደጋጊሞ ዋዋ ታይ ሰይጣን ልብል ነገር ድምፂ ምክንያቱ እንደሕር ለሰላም ልጸልእ ሃልዩ ሲኡ ማለት እዩ ሰይጣን ማለት እዩ ተኸክል እዩ ማለት እዩ ስለዚ ሰላም ክጽላ ይውሉ ሰላም ኢሉ ልመጽእ ሓይሊ ናልኾነ ይኹን ጎራውትና ክንቕበል ይግበአና ስለዚ ቅድሚ ሕዝል ትጎዳና የኣኽለና ኣብ ዕፅዋይ ክባይ 360 ዲግሪ ልተኸበብናሉ ቢኮዝ ኦፍ ዋት እዩ ምክንያቱ እንታይ እዩ በአምሓራ ኾነ በዓፋር ኾነ ብልተፈላለዩ በኤርትራ ኾነ ጸላእቲ ስለለብዛሕና እዩ ማለት እዩ ምስዓቶም እንድሕር ተዓሪቕና ኸኸዚ ምስ ኩሎም ሰላም እንድሕር ኮይና ህዝቢ ለህዝቢ መንግስቲ ሃምቲ ጎዲፋይል ወሎ መንግስቲ ነው ዓለ መንገድ ክል ይኸዲ አሕና ህዝብ ግን ኣብዛድና ምስ ቆቦ ብዛ ዓቕምና ማለት ብዛ ጫፍ እዚ ኣለላ ብኻሊ በኤርትራ ጫፍ ለለ ኸሙ ጌርና ዘን ጉራውትና ዘን ዙርያና ሰላም እንድሕረምፂና ህዝቢ ለህዝቢ ግንኙነት ተፈጢርና ትጉዳኣትና ክንቅንሲና ኣሕዋትና ክነብዝሕ እምበይ ጸላኢ ኣይናብዝሕ ማለት እዩ ስለዚ ትጥቕሙ ኢሉ ወዝሕ ማለት እዩ እዚ ነገር እዚ ክንሪኦ ልግበአና ትጽምዶ ትትርጉሙ ትጥቕሙ ኢሉ ወዝሕ ማለት ስለዚ ኣብ ምትእምማን ሓደ ቅሬታታት ሰሚዓ አንቶ ኸዚ ዛጽምዶ ለዓና ጥራሕ ይኾንቲ ይጠቕመና እዚኣ ንሕዛ ልግበአና ጽምዶ ለኹልተና እዩ ኸዚ ለኣብነት ምስ ኤርትራ ንጸምድ ተለና ለኤርትራ እውን ለተጋሩ እውን ምስ ኣምሓራ ክንጸምድ ከለና ለምሓራ እውን ለተጋሩ እውን እዩ ምክንያቱ እሳቶም እውን ጽምዶ ኢሎም ልመፅዎ ኣለዉ ብሄራዊ ረውሖኦም ከጠጥዑ ስለልደልዩ ረውሖ ክጥቀሙ ስለልደልዩ ስለዚ ንሕና ክንጽመድ ከለና ለ ጥቕምታትና ሓሊና ታልውልኹምዋ ኣካውንት ተሓታትነት ልውሉ ነገራት ሃምለለዉ ኮይኖም ማለት እዩ ኣብ ጥቕምና መሰረት ጌርና ኢና ንጽመድ ለና ማለት እዩ ምስቶም ኣሕዋትና ስለዚ እዛ ጽምዶ እዚኣ ልኹልና ብማዕረ ብልትጠቅም መንገዲ ቶም ስጋኣታት ኤርትራ ተኣምንዎ ዲኹም ልዋዕሉ ረብሓ ክብል ምሳና ሕውነት ክፈጥር እዩ ኤርትራ ህዝቢ ኣምሓራ ተኣምንዎ ዲኹም ልዋዕሉ ረብሓ ክብል ምሳና ክጸምድ እዩ ብማእኸላይ መንግስቲ ልግበረሎ ትርእይልዎ ኣለኹም ኣምሓራ ክልል ኣብ ዕግርግር እዩ ኸዚ ህዝቢ ሰላም ስኢኑ ነው ቢኮዝ ባርከት ዝኸርኩም ተዓዘብቲ ብዛዕባ ጽምዶ ሓደ ወላዲ ብተወሳኺ ዝበልዎ ነገር እስኪ ብሓደ ንካተሎ ጽምዶ ማለት ብተዘዋሪ ዕርቂ ማለት እዩ እግዚአብሔር ኣምላክ ንርፈትዮ ዕርቂ እዩ ቅድሚ ሕዚ ሃለቀ ቤተሰብና ቅድሚ ሕዚ ሃለቁ ደቅና ቅድሚ ሕዚ ተሰውኡ ኣሕዋትና ትግራይ ይብልና ኣምሓራ ይብልና ሓደ ወደይ ብትግራይ ሓደ ወደይ በኣምሓራ እዚ ኣዋን መድሃኒ ዓለም ዕለቱ ስለ ድበፅሐ እዩ ሕዚ ዕለቱ ስለ ድበፅሐ ምከመ በፅሓ ግዜ ይህብሎ መፅሓፍና ቀኑ ሲደርስ ኣንባ ይፈርስ ሕዚ ኻላይ እቲ እግዚአብሔር ድመረቆ መዓልቲ ስለ ድበፅሐ ኣሕዋትና ስለ ድመፃኹም ደስ ይብለና ኣነ ጽምዶ ማለት ፍቕሪ እዩ ፍቕሪ እንዳሓልዩ ኩሉ ነገር ሙቺ እዩ ኩሉ ነገር ዳማራርሓ ይምቸይ ድትመረሕ ይመቸይ ድመረሕ ይምቸይ ፍቕሪ እንዳሓልዩ ጽምዶ ማለት ፍቕሪ እዩ ብመፅሓፍና እስመ በኣሃዱ ፍቅር ይሰሃብ ካልኡ በአንዱ ወንድም ፍቅር አንዱ ይሰባል ለወንጀል መጽሐፍና ፍቅሪ ለሐልዩ ጽምዶ ለሐልዩ በሓደ በልዕና በሓደ እንድሕሰትና ኣዋ እንደኾነ እዩ መድሃኒ ዓለም ዕለቱ ስለ ድበፅሐ ደስ ብለኒ ለኣነ እቲ ጽምዶ ብጣዕሚ ቀበለናዮ ኣምሓራ ይበልና ትግራዋይ ይበልና ኩሉ ዓድና እዩ ኣብ ቅድሚ ሕዚ እኮ መኾኒ ስልጠና ኸይዶም ትብልና እንዴት ትኮንና ናድ ቁም ነገር ኣቦ ገራት መራሕቲ ሃይማኖት የና ርኸና ኣብዚ ግን بخالي تسيمنا مالتي بخالي تسيمنا جن بداني عالم فقادو بوصحي حز خلاي كريستوس دا عززو خوينو بتصمدو بطعم دالي لنا يو جن تناجر
مترطار لي يبلنا امبار كزخوركم تعذبتي بزعوا صمدو ዝተባሃለ حساب كم تخنكاتاتلو ዝጸንሐና ይመስል ብምቕጻል ኣብዚ ኸ ሰራዊት ሻዕብያ ከም ዘይመስሉን ነይሮም ሻዕብያ ኣዲሕኖም ይሕኪሞምኒ ዝብል ሓደ ሓውናኒ ኢኻ ብሓደ ንከታተሎ 452 ሰብ ንኤርትራ ወሲዶም ወሲዶምና መዓዝ እዚ መስከረም 7 مسكرون شو عد بعري بعد شموق حليف كمالتي ماكينة صحابي تنا تمزم بتحت الدول تاو بغفال وسيلة منا تأكلنا هنا 400 كوين نمبر مجمرة 300 تاو 200 ساعة تاو خمنا له وسيلة منا مالتي حفشاوي شماغل لي هون دق انستي وانا عرقتات كل تأكل ودا نعمل مالو أو سيونات أو من سناتات دحنا زنو دكرسين وين نيران تحت علم حسر شو من تزوانا تاو تسانح ديرهم معرز بحال وانا حاصر تمرت تمثل كاين دا غيرهم 56 سنه تاو طبعا زمان يفوت هنا خندزي ني ارترا خايدو ملو طرح يبال نير بميديا بديفيدي بغاليمبر من كيدو خمي مسي ما نفلط يلن اميدان عالم اسك حد زرف سمع يفلط تاو افتاو البروتاريا معلتي حدا جنرال زوا مرحي ناي غاشواركا مسيوم بقى نحنا فانو هيقت لكم الا نعوا عنا امصيناكم كمتا زمصاناكم ግን نعدهم مرسوكم يلونا شيلنا نعدنا 14 ساعات 7 شرار ملساتينا مالت تي ككعبلو شرولو زيت ولا شكر امصيومنا تاو اورنيل تموديو من تقال لاي كندي غادي كابيت وليد كابي عبيها وزت زبل بزح تاريخ زي مصحفامنا سغير يابون زين خبر مبارن فيتم نغيرهم حق هزار حق حيش نحنا نقول لنا سيل 450 كلتن سو كينا كلنا مزينا مغنياتو بوشتنا وقا خوغدنا ايميلنا تحسبنا نوعلنا نحدرنا تنخل لنا جن خمت تصبينا يخونن حكمنا غيرهم لا ولا يفرز خود نيرم تسالي قوام حمام زنوره كلتا سبات كيدو قفع ولد وصحنا يلا ግን ተኾነታት ሓሲብና ይምበር ዝበፅሐና ጎፍዒ የለን ንሕና ስለዝመጣሁ ምናምን እዚ ሁሉ ነገር ይብለኝ እንዲያም ኣነ ሻው በፅሑ ኣነ ንመጀመርያ ከምዚ ዓይነት ታሪክ ኣነ ንመጀመርያ ግዜ እምበር ብሕማራ ዝኸደሉ ዝጠፈሉ ኣደባይ ዝኸደሉ ዝፈተኹ امبارك زخوركم تحتاتلتي إذا يوتيوب channel نايلو معنتي وانا وان ازراراب زخون زعباتات ازم كنكاتاتلهم زصنحنا يمسلو ابزلو معنت زقرو كلكم مدب حدش نغير كم درهكم بعد ملؤ تسفاي او قصالي بخالي حدشتين وانا وان زعباتات ملسنا كسام نراخب ابزا زلخمو سلام